በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኽበርኩም ናይ እግዚአብሔር ቤተሰብ ከመይ ውዒላትኩም? አሜን። እግዚአብሔር አምላኽና ተባረኸን ተመስገነን ይሁን። አምላኽና ሓይልናን መጸጊዕናን እዩ። መዝሙረ ዳዊት ምዕራፍ 46 ቁጽሪ 1 ቅዱስ ዳዊት አምላኽና ሓይልናን መጸጊዕናን እዩ። ምድረ ሰማይ እኳ እንተተገላበጠ ምንም ኣይንፈርሕን፣ ምክንያቱ ረዳኢና እግዚአብሔር እዩ ኢሉና ነይሩ። አምላኽናን መጸጊዕናን ረዳኢናን እግዚአብሔር እዩ። ንሕና ደቂ ሰባት ኣብዚ ምድሪ እንዳሃለና ብዙሕ መከራ ክገጥመና ይኽእል እዩ፣ ሽግር ክገጥመና ይኽእል እዩ። ናብ እግዚአብሔር ንጎይ፣ ምክንያቱ ሓይልና መን እዩ? እግዚአብሔር እዩ። ረዳኢና መን እዩ? እግዚአብሔር እዩ። ንሕና ግን ብሓይልና ስለንኣምን ብሰብ ስለንተኣማመን ኣይንዕወትን፣ ሰላም እውን ኣይንረክብን። ሓደ ንጉስ ሓያልን ጨካንን እንተነይሩ ሰባት ተዋጊኦም የውድቑ። ምስ ኣውደቕዎ ንእሽተይ ግዜ ብሰላም ይነብሩ እሞ ፅንሕ ኢሉ ድማ እንደገና ካልእ ጨካን ንጉስ መፂ ነታ ዓዲ ይወራ፣ እንደገና ናብ ሽግር ይኣቱ። እግዚአብሔር ኣምላኽና ጎይታና ኣምላኽና መድሓኒና ኢየሱስ ክርስቶስ ኣብ ወንጌል ዮሃንስ ምዕራፍ 14 ከምዚ ኢሉ ነይሩ፣ ኣነ ዝወኩም ሰላም ዓለም ካብ ዝወኩም ሰላም ዝተፈለየ እዩ። ኣነ ዝወኩም ሰላም ማንም ኣየሕድገኩም ኢሉ። እግዚአብሔር ዝበልና ሰላም ማንም ኣየሕድገና ይህበና። እግዚአብሔር ኣምላኽና ካብ ሰማይ ወሪዱ ካብ ድንግል ማርያም ተወሊዱ ካብ ኣጋንንቲ ነፃ ኣውፂና ናይ ዘለኣለም ህይወት ይውና ኣሎ። እዛ ናይ ዘለኣለም ህይወት ማንም ኣየሕድገና። ክርስቲያን ኮይና ኣሚንና ተጠሚቕና ኣለና፣ ሃይማኖትና ኣፅኒዕና ፅቡቕ እናሰርሐና እስካብ ዕድመ ልክዕና እንተፀኒሕና እዛ ሰላም እዚኣ ዘሕድገና ማንም የለን። ኣብ ምድሪ እውን እግዚአብሔር እዩ ሰላም ዝህብ። ኩላና ብፍቅሪ ብሓድነት ብሰላም ናብ እግዚአብሔር ሓደ ኮይና ተንፅሊ ነርና ኩሉ መከራታት ይመፀን ነይሩ እሞ ናይ ጦርነት ወረ፣ ናይ ጥሜት ወረ፣ ናይ ብዙሕ ናይ ስጋዊ ሽግራት ወረ ክንሰምዕ ከለና ኣይንጨነቕ፣ ናብ እግዚአብሔር ንፀሊ። እግዚአብሔር ሓይልና ኢኻ፣ እግዚአብሔር መጸጊዕና ኢኻ ክንብሎ ይግበአና። ካብዚኣ እንታይ ኢና ንምሃር? ሓደ እግዚአብሔር ሓይልና መጸጊዕና ምዃኑ ኣሚንና ናብ እግዚአብሔር ንጸጋዕ፣ ናብ እግዚአብሔር ንጸሊ። ብምንታይ? ብሃይማኖት። ሃይማኖትና ነጽንዕ፣ ንስሓ ንእቱ። ናብ እግዚአብሔር ንጸጋዕ ብንስሓ እዩ። ተነሲና ቆሪብና ሰጊድና ናይ እግዚአብሔር ቃልና። ካልኣይ ድማ ብሓይልና ይንተኣማመን። ደቂ ሰባት እኮ ምንም ሓይሊ የብልና፣ ኣብ ቅድሚ እግዚአብሔር ከንቱ መወቲ ኢና። ሓይልና እግዚአብሔር ስለ ዝኾነ ኣብዚ ምድሪ እዚ ካብ ክፉኣት ሰባት፣ ኣብዚ መፅእ ዓለም ድማ ካብ ክፉኣት ኣጋንንቲ ምእንቲ ከውፀና ሓያላት ኣይኮናን፣ እግዚአብሔር ኣድሕነና ክንብል ይግበአና እሞ ሓያል ዝኾነ እግዚአብሔር ካብ መከራ ንኸድሕነና ናይ እግዚአብሔር ቅዱስ ፍቃድ ይኹነና። ወስብሐት እግዚአብሔር።